ብጉዳይ ባጀትን ገንዘባዊ ድጎማ ትካላት ምምሕዳራትን ብዝምልከት መንግስቲ ሽወደን ዓቢ ፖለቲካዊ ብድሆ ካብ ተቃወምቲ ይገጥሞ ከም ዘሎ ተሓቢሩ። ሕጊ ንግዝያዊ ቁጽሪ መለለይ መንነት ሽወደን ማለት ሳምኦርዲንግስኑመር ክተርር ከም ዝተወሰነ ተሓቢሩ። እዙዝ ሰላምታና ተቐበሉ ዝኸበርኩም ተኸታተልቲ ዜና ኣልኮምፒስ። ሎሚ ረቡዕ 15 ጥሪ ናይ 2020 እዩ። ነዚ ዕለት ዝተዳለወ ዜናዊ መሰናዶና ንምክትታል ዝዕድመኩም ሳሙኤል ሓጎስ እየ። ሰናይ ምክትታል። ተቃወምቲ ሰልፍታት ሽወደን ብጉዳይ ባጀት ፋይናንሳዊ ድጎማ መንግስታዊ ትካላት ብፍላይ ከኣ ነተን መብዛሕተን ብሕጽረት ባጀት ተሸጊረን ዘለዋ ዞባዊ ምምሕዳራት ሽወደን ገንዘብ ክምድብ እንተዘይኮይኑ ደገፈን መንግስታዊ ባጀት ከም ዘይህባ ብምጥንቃቐን መንግስቲ ሽወደን ኣብ ሓድሽ ፖለቲካዊ ቀውሲ ክኣቱ ከም ዝኽእል ተፈሊጡ። ሰልፍታት ቬንስተርን ሞደራትን ነናይ ባዕሎም ቅድመ ኩነት ብምልዓል ንመንግስቲ ሓድሽ ብድሆ ከም ዘቕረብሉ ኣብቲ ትማሊ ዝሃብዎ ወግዓዊ መግለጺ ኣፍሊጦም ኣለዉ። ብመሰረት እዚ ሓድሽ ጠለብ ሰልፊ ቬንስተር ድጎማን ህጹጽ ገንዘባዊ ባጀትን ነተን ኣብ ሕጽረት ገንዘብን ቅልውላውን ዝኣተዋ ዞባዊ ምምሕዳራት ክብል እንከሎ፣ ሰልፊ ሞደራት ከኣ ተወሳኺ ገንዘብ ንፖሊስን ትካላት ፍትሕን ክምደቡ እዮም ህጹጽ ቅድመ ኩነት ኣቕሪቦም ዘለዉ። እቲ ዓብላሊ ድምጺ ንዘይህበሉ ኣብ ስልጣን ዘሎ መንግስቲ ሽወደን ቀሪብሉ ዘሎ ጠለብ እንተዘየማሊኡ፣ ሰልፍታት ቬንስተር፣ ሞደራት፣ ክሪስታ ዲሞክራትን ሽወደን ዲሞክራትን ብሓባር ኣንጻር መንግስትን ተሓባበርቱን ከድምጹ ከም ዝኽእሉ፣ በዚ ኸኣ ሓድሽ ፖለቲካዊ ቅልውላው ክለዓል ከም ዝኽእል ተሰጊኡ ኣሎ። ብመሰረት ወጺኡ ዘሎ ሓበሬታ፣ ጽባሕ ሓሙስ ኮሚቴ ፋይናንስ ባይቶ ሽወደን ነዚ ጉዳይ ክርኢ ከም ዝእከብን ቅድሚ እዚ ኣኼባ መንግስቲ ቀሪብዎ ንዘሎ ብድሆ መልሲ ክህብ ከም ዝግደድ ተመልኪቱ ኣሎ። እቲ ብግዝያዊ መለለይ መንነት ቁጽሪ ማለት ሳምኦርዲንግስኑመር ተባሂሉ ዝፍለጥ ኣብ ሽወደን ከም ቀወምቲ ነበርቲ ኮይኖም ንዘይተመዝገቡ ግን ከኣ ብዝተፈላለየ ምኽንያት ብግዝያውነት ኣብ ዝነብሩ ሰባት ዝወሃብ መለለይ ቁጽሪ ኣብ ኣጠቓቕምኡ ብዝምልከት ንዝነበረ ሕጊ ክተርርን ልዑል ቁጽጽር ክግበረሉን ከም ዝተወሰነ ሚኒስትሪ ፋይናንስ ሽወደን ማግደሊና ኣንደርሾን ኣፍሊጣ። ንሳ ኣብ መግለጺኣ በዚ መሰል እዚ ተጠቒሞም ብዙሓት ሰባት ኣብ ዘይሕጋዊ ንጥፈታት ክሳተፉ ከም ዝጸንሑን ብምግላጽ መንግስቲ ነቲ መሰል እንደገና ክምርምሮ ከም ዝተገደደ ሓቢራ። በዚ መሰረት ዝኾነ ሰብ ብግዝያዊ መለለይ ቁጽሪ መንነት ዝጥቀም ሰብ ብዘይ ቅኑዕ ምኽንያት ክጥቀም ኣብ ዝፍለጠሉ እዋን እቲ መሰል ብምሕዳግ ብሕጊ ክሕተት ዘኽእሎ ስጉምቲ ብዝምልከቶ ኣካል መንግስቲ ክውሰዶ ዘኽእል ምቕያር ሕጊ ከም ዝተገብረ ሓቢራ ኣላ። ገደብ ግዜ ብምጥቃም ናይዚ መለለይ ቁጽሪ ከኣ ካብ 5 ዓመት ዘይነውሕ ኮይኑ ከም ዘሎ ክፍለጥ ተኻኢሉ። ኣብ ሽወደን ግዝያዊ መለለይ ቁጽሪ መንነት ብስራሕ ንግዚኡ ኣብ ሽወደን ወይ እውን ብትምህርትን ካልእን ብግዝያውነት ንዝጸንሑ ሰባት ዝወሃብ ኣገባብ ኣሰራርሓ ምዃኑ ይፍለጥ። ብመሰረት ስምምዕ ጥሪ ፖሊስ መንግስቲ መራሒ ሶሻል ዲሞክራትና ስቴፋን ሎቨን ኣብ መንጎ መረጽቲ ብዙሕ ተቐባልነት የብሉን ክብል ቴሌቪዥን ሽወደን ሓቢሩ። መረጽቲ መራሕቲ ሰልፊ ሶሻል ዲሞክራትን ንኣከባቢን ማለት ሚልዮ ኣብ ዝሰዓበ ዘሎ ፖሊስ ቅኑዕ እዩ ኢሎም ከም ዘይኣምኑ እቲ ድህሰሳ ኣመልኪቱ ኣሎ። ካብ ሸውዓተ መረጽቲ እቶም ሽዱሽተ እዚ ፖሊስ ሕማቕ ወይ ኣዝዩ ሕማቕ ኢሎም ከም ዝኣምኑ ድማ ተፈሊጡ። 42 ሚእታዊት ካብዞም መረጽቲ ሰልፍታት መንግስቲ እዚ ፖሊሲ ሕማቕ እዩ ኢሎም ከም ዝኣምኑ፣ 23 ፐርሰንት ከኣ ጽቡቕ እዩ ኢሎም ከም ዝኣምኑ ብምባል ተመልኪቱ ኣሎ ምዃኑ ይዝረበሉ ከም ዘሎ ይግለጽ። ኣብ ሴሎን ኣብ ዝተኻየደ መኽፈቲ ዋዕላ ህዝብን ምክልኻልን ሚኒስትሪ ጉዳያት ወጻኢ ሽወደን ኣን ሊንደ መንግስታ ነታ ዝተሓምሸሸት ነፋሪት ዩክሬን ኣመልኪቱ ናብ ኢራን መርማሪ ሽማግለ ክልእኽ ምዃኑን እንተኾነ ኢራን ንእገዳ ክትጸዓና ኣለዋ ዶ የብልን ኣብ ዝብል ሕቶ ዛጊት መንግስታ መርገጺ ዘይምውሳዱ ኣመልኪታ። ንሳ ሚኒስትሪኣ ምስ ኤምባሲ ሽወደን ብሓባር ብምዃን ክኢላታት ቴክኒሽያናት ክትልእኽ ምድላዋ ገሊጻ ኣላ። ሕጂ ብዝለዓለ ቀዳምነት እንዓዮ ዘለና ኣብዚ መርማሪት ኮሚቴ ምስታፍ፣ ካብ ሞት ንዝተረፉ ግዳያት ነናብ ሃገሮም ምፍናውን ጉዳይ ካሕሳ ንቤተሰብ ግዳያት ዝብሉን እዮም ድማ ኢላ። ምስ ኣወሃሃዲት ጉጅለ ሚኒስትርታት ወጻኢ ጉዳያት ብዝቐረበት ንሰርሕ ኣሎና። እዛ ጉጅለ ብተበግሶ ሽወደንን ካናዳን ዝተጣየሰት ኮይና፣ ናይ ሎሚ ምሸት ሓዊስካ ዛጊት ክልተ ናይ ቴሌፎን ርክባት ጌርና ኣሎና ክትብል ድማ ወሲኻ ገሊጻ። ሚኒስትር ጉዳያት ወጻኢ ኢራን መሓመድ ጃቫድ ዛሪፍ በቲ ዘጋጠመ ፍጻሜ ይቕሬታ ምሕታቱ ዝጠቐሰ ነዊሕ ጽሑፍ ከም ዝተላእከ እውን ኣብ መወዳእታ ጠቒሳ ኣላ። ዝኸበርኩም ተዓዘብቲ ዜና ኣልኮምፒስ፣ ንሎሚ ንዓኹም ዝበልናዮም ዜናታትና እዞም ዝተኸታተልኩሞም እዮም ነይሮም። ዝመጽእ ዓርቢ ብኻልእ ዜናታት ክሳብ ንራኸብ ኩሉ ሰናይ ዘበለ እናተመነና ንፋነወኩም። ሰላም።